ሰላም ኣሕዋት፣ ኣነ ሎማዓንቲ ቪድዮና ካብ ንሪኦም ጥራሕ ነብሰይ ግድን ንኸውን እምበር ዋጋ ትኸፍለሉ ስራሕ ኣሎ። ራይሞ ከመይ ከም ጨኑ ይብላ፣ ካምቻ ሃበኒ ኢለ ሰለስተ። ብዛዕባ እዚ ክንርኢ ኢና ኣሕዋት፣ እዚ ጥራሕ ኣይኮነን፣ እዚ እውን ኣለና። ሰብ ብዘይፈልጦ ብውሽጢ ብውሽጢ። ብዛዕባ እዝን ካልኦትን ክንርኢ ኢና፣ ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ዝናፍቐኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ደሓና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ቦትኡ ድዩ? ተመስገን፣ ተመስገን። ማለት እሱ ይስኣን። ብምቕጻል፣ ኣነ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ፍትሕ ክንብል፣ ሕርር ክንብል ኣብ ቦታና ተረኺና መጺና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም ወይ ድማ ሳብስክራይብ ከይገበርኩም ትርእዩ ሰባት ተሃሊኹም፣ በይዛኹም ሳብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ላይክ ምግባር ግዴታ። በይዛኹም፣ እዚ ምንም ዘረኣየሊ ኣሕዋት ኩላትኩም ትርእዩ ኣለኹም፣ ላይክ ግበሩ፣ ፍጠኑ፣ ቀልጥፉ። ዳይረ ጌርኩም ተመስገን። ሕዚ ምቕጻል ናብ ቪድዮና ክንኣቱ ኢና። እሽካዕ መጨረሻ ቪድዮና ምሳኹም ትከታተሉ ባህሪ ዝሓትት ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመር ክኾነና ብዛ ናይ ዝሓውና ቪድዮ እዚኣ ንጀምር፣ ንረኣያ ብሓደ። ኬፍኩም እሞ ፒፕለይ ነመስተ። ብፍሉይ ዝተሰርሐ ጸበል ናይ ጸዓዱስ ኣይትፈልጡን? ኣንታ ንዓይ ሓደ ኣሎ ጻዕዳ በጽቢጽኒ፣ በቃ ምሳይ ዘይከይድ ዓይነት ሕቶ እዩ ኮፍ ዘብለለይ። What is your dream ይብለኒ። ሄይ፣ መዓስ ምስ ደቆስኪ እየ ክሓልም? My brother, me never sleep, so me never dream ይብሎ፣ ኣይገድፈንን እዩ። When you full money, what you buy, what you like to buy ይብለኒ። When you full money፣ ቅርሺ ክህልየካ ከሎ እዩ እዚ ፖይንት። Do you like Ferrari? Do you like Lamborghini ይብለኒ። ሃይ፣ ኣይጎካ። ባምበርጊኒ። My brother, me not like Ferrari, me not like Lamborghini. I have a Ferrari leg in here. ይብሎ፣ ኣይገድፈንን እዩ። How do you spend your time ይብለኒ። I go to work ይብሎ። After ከ I come to home. After ከ ይብለኒ። I go to work ይብሎ። ምስ ተወድኦ ማለት እዩ። My brother, you have not life ኢልኒ። ሕጉስ ኢለና ኸዓ። Food world ብላዕ ዝሓወይ፣ እንጀራ ዓለም ብላዕ ማለት እየ። ኣሃት፣ ብሓቂ ዝሓውና መከሩ እዩ ወሊዑ። ብሓቂ መከሩ ወሊዑ። ምስ ፈረንጂ ምክርኻር ማለት ካሊእ ፖይንት ምልዓል እዩ እዚ ፖይንት፣ እዚ ጉዳይ። ግን ሕዚ እውን ኩላና ማለት እዩ። ፉድ ወርልድ ንብላዕ። ፉድ ወርልድ እንታይ ኢልና ዝሓውና? እንጀራ ዓለም። ፉድ ወርልድ ብላዕ ዝሓወይ፣ እንጀራ ዓለም ብላዕ ማለት እየ። እሺ ኣሕዋት፣ ኣብዚ ድማ እንታይ ኢልና ኣሎ? ናይ ሲንግል ጸሎት። ኦ ኣምላኽ፣ ብቐዳማይ ይጸሊ ነይረ። እንታይ ኢኻ? ዘኪርካኒ፣ ተስፋ ገብር። ብዙሕ ግዜ ጸልየ ግን ኣይሰማዕካንን። ሕጂ ክትሰምዓኒ ተስፋ ገብር። ኣነ ሃብታም ክኸውን፣ ገንዘብ ሃበኒ፣ ከምዚ ዶ ገለ ገለ ኣይበልኩኻን። ሓንቲ፣ ሓንቲ ኣብ ዕቡድ ፍቕሪ ተእትወኒ ጽብቕቲ ጓል ፍጠረለይ ጥራይ ኢለካ። እዚኣ እንተ ጌርካለይ፣ ብሕግኻ ተማእዚዘ ኣነ ክኸይድ እየ። በቃ ሓንቲ ጽብቕቲ ጓል፣ ዋላ እዚኣ ነጥብ ኣቢልካ ሕዛ። የቐንየለይ። እሺ ኣሕዋት፣ እዛ ቪድዮ ምረናያ እያ ማለት፣ እዛ ጸሎት፣ እዛ ኣጸላልያ ፈትየ እየ ማለት፣ ንፈጣሪ ተጨኒቕካ ገለ ካብ ትጽልዮ ቅልል ኣቢልካ፣ ከም ዓርክኻ ጌርካ ተዋግዖ፣ ፈትየ ኢልካ እየ ዝሓወይ። ግን ፈጣሪ ንዓኻ ጓል ምሃብ ኣብይዎ እኮ ኣይኮነን። ግን ንስኻ ኣብ ዓራት ኮይንካ ትልምን፣ ኣብ ዓራት ትውዕል። መን ኢኻ? መን ኢኻ ይክልካ? ማለት ደገ ውፅእ፣ ደገ ውፅእ ኢልካ ዙር፣ ዙር፣ ዙር። እምበር መፂኡ ማዕፆ ከፊታ ኮፍ ከብለልካ። ኣብ ሞኒካስ ሓቃ እኮ እያ። ስድራኻ ይሃርሙኻ፣ መማህራን ይሃርሙኻ ትብል ነበረት። እሺ። መማህራን ሲ ማይ ዘየምጻኻ፣ ማይ ዘየምጻኻ ኢሎም ቅጥቅጥ የብሉኻ በቃ። ሕርቃን ናይቲ መንግስቲ ሲ ኣባኻ የውፅኡ፣ ሕርቃን ናይቲ ደመወዝ ምውሓድ ኣባኻ የውፅዎ። በዓል ኣዴም ፈልጡ ሰለማዊ ሰልፊ መፂኦም ነቲ መንግስቲ ክንዲ ዛረብዎ ሲ ንዓኻ ቅጥቅጥ የብሉኻ በቃ። ሓቂ። ትኽክል። ዋይ። ቤት ትምህርቲ ትቕጥቀጥ፣ ኣብ ገዛኻ ምስ መጻኻ ካብ ቤት ትምህርቲ ደንጒኻ ኢልካ ከዓ ትቕጥቀጥ። ርእሱ እዚ መንእሰይ ፈሪሱ እኮ እዩ፣ ከመይ ኢሉ ክሰርሕ? እዞም ዝመፁ ዘለዉ ጀነሬሽን ደኣ ገለ ፍጠረሎም እምበር፣ እዚ ናይ ሕጂ ጀነሬሽን ርእሱ ፈሪሱ እዩ ጠቕላሉ። እሺ ኣሕዋት፣ ዝሓውና ዝተዛረቦ ሰሚዕና ኣለና። ብሓቂ ግን ንሕና ሲ ቁልዕነት ሓሊፍና እንዳ ክንበሃል፣ ብፍላይ ድማ 90ታት ገለ ዝተወለድና ሲ ከቢድ እዩ እዚ ጉዳይ። ማለት ኣብ ትምህርቲ ቤት ኣርፊድኻ ተባሂልካ ትቕጥቀጥ፣ ኣብ ገዛ ደንጒኻ መጺኻ ተባሂልካ ትቕጥቀጥ። በቃ በትሪ። ግን ኣሕዋት ማለት ምቕጥቃጥ ካብ ኣልዓልናሲ፣ ምውቃዕ ዝበሃል ነገር ካብ ኣልዓልናስ፣ ኣብ ትምህርቲ ቤት ኣብ ገዛ ጥራሕ ኣይኮኑን ዝውቅዑ። ኣብ ሓዳር ውሽጢ እውን ዝውቅዑ ኣሕዋትና ኣለዉ። እዚ ሓውና እዚ ሲ ሰበይቱ ከይትወቅዖ ድያ እንታይ እዩ ኣይተረድአንን። እስቲ ንርእዮ። ብጣዕሚ ይሕግዝ ኣሎ እስቲ። ዋ፣ እዛ ደርፊ ቦታ ረኺባ እዚ። ገለ ለለለን። በቃ እዚ ዝመስል ሙያ። ዋየ። ዋ። ዓይንና ድዩ ኣሕዋት እንጀራ ይስንክት ኣሎ ዝሓውና ቅልል ኣቢሉ። ከመይ ይሕጸብ ኣሎ ብርስን። ረይ ኣሕዋት፣ እዚ ኣተሓጻጽባ ማለት እዚ ሙያ እኮ ኣወዳት እዩ ዘሎ፣ ተሪኢኹም ኣሕዋት። ብሓቂ ተዋጊዕና ሲ ኣዋልድ ኣይትኽእላን። ኣወዳት ትርኢ ኣለኹም፣ መመይ ገይረ ጽሪ ኣሎ። እሺ ኣሕዋት፣ እዛ ቪድዮ ከም ዘረኣኹም እያ። ማለት ኣብዛ ቪድዮ እዚኣ ኣብ ኮመንት ሲ መብዛሕትኹም ኣወዳት ተናዲድኹም ሪአ። ማለት ግደፍ፣ ኣይተናዕቐና፣ እሳ ዘይትሰርሕ ሰበይትኻ፣ እሳ ኸ እንታይ ትገብር፣ እስኻ ከምዚ ኢልካ ትሰርሕ፣ ገለ ብዙሓት ኮመንት ኣንቢበ እየ። ግን የሕዋት፣ ግን እዚ ሓውና እዚ ተቐዳዲምኩም ዘይምፍራድ፣ ሰበይቱ ወሊዳ ትኾን ትኽእል፣ ጠኒሳ ትኾን ትኽእል፣ ክሕግዛ ደልዩ። ምሕጋዝ መሰል እዩ። ብዛ ቪድዮ እዚኣ ዝተናደድኩም ተሃሊኹም፣ ካብ ቪድዮ ናውፁ ኣይንደልየኩምን። ካብዚ ቪድዮ ዝወፂኹም ካሊእ ቪድዮ ረይ። Fernandes. Fred. Ronaldo. Down towards Lingard. Ronaldo! ወይኔ። ኣሕዋት ዓበይቲ እየን ዘለዋ እዘን ማዘራት። ማለት 80 90 ይገብራ እየን። 70 80። Ronaldo. Down towards Lingard. Ronaldo! Manchester United win! It's Cristiano Ronaldo! It's big landmark night with a goal of ዋ፣ ዋ፣ ናይ priceless quality. እሺ ኣሕዋት፣ እዛ ቪድዮ ከም ዝረኣናያ እያ። ማለት እዘን ኣዴታትና ብጣዕሚ እየን ደስ ዝብላ። ብጣዕሚ። ትሪኡ ኣለኹም መናእሰያት ገዲፎም እዮም ኩዕሾ ምፅዋት። እዚ ማለት ካሊእ ካሊእ ህይወት ተጓይካ ምሳይ ኢኻ ትጎይ፣ ምስ ኩዕሾ ኢኻ ትጎይ። ኣዴታትና ግን ኦሬዲ ዕድመን ወዲአን ገለ ናብ ኩዕሾ። እወ፣ ኣነ ዛታ ወይ ዶ? እሺ ኣሕዋት፣ ካብዚኣ ምቕፃል ማለት እዩ። ሎማዓንቲ ቀዳም እዩ ወይ ድማ ፅባሕ ትርእይዎ ተኾንኩም ሰንበት እዩ። ስለዚ ኣብዚኣ ሰንበት ምሸት ትብል ደርፊ ጋብዘኩም። በይዛኹም ሓንቲ ደቂቃ እያ፣ ስምዑለይ ስእልኩም ኮፍ ኢልኩም። ሰንበት ምሸት ኣብ ገዛና ኣጋይሽ መጡ ቡና ሰተና። በስመ ኣብ። ከምቲ ንቡር ጓል ሓተቱ ትብጻሕካ ኢሎሞ ኣሚኖም ሃብቱ። በስመ ኣብ። ኣሕዋት፣ እንታይ እዩ እዚ ድምፂ? ኣይ ኬንት፣ ኣይ ኬንት፣ በቃ ናብ መጨረሻ። ዋ። ኣሃይ ብሃንደበት ኣሃይ ድምፂ ሰሚዐ ኣሃይ ኣብራኸይ ኣብዩ ኣሃይ ውነይ ኣጥፊኤ ኣሃይ ተራእዩኒ ኣሃይ ቃል ማሕላና ኣሃይ ኪዳን ክናቱ ኣሃይ ጥዋፍ ኣብሪህና። ስለዚ በስመ ኣብ። ኣሕዋት፣ ኣብዚኣ ትኣኽለና እያ። ማለት ናይዛ ሓፍትና ድምፂ ግን በስመ ኣብ። ሰንበት ምሸት። እሺ ኣሕዋት፣ ኣብዚ ድማ እንታይ ኢለና ኣሎ? ስደተኛታት ምስ ዝወፁ። እሺ። እዛ ቪድዮ ብጣዕሚ እየ ፈትየያ። ስደተኛታት ካብ ሓንቲ ሃገር ተወፂኦም፣ ንኣብነት ጀርመን ዶ እዩ፣ ኣብ ሓደ ትካል እዮም ዝሰርሑ ምሽ? እቶም ስደተኛታት ይእለዩ ኣለዉ ካብታ ቪድዮ፣ ንዓዶም ከም ዝኸዱ ሕሰብዎም። ኣብታ ትካል ክንደይ ሰብ ተርፉ ኣለዉ ረእይዎም፣ ክንደይ ደቂ ዓዲ ተርፉ ኣለዉ ረእይዎም። በዓል ጀርመን ገለ እዚታት ኣይርድኦምን እዩ። ረእይዎ፣ ረእይዎ፣ ረእይዎ። በቃ ዝተፈላለዩ ትካላት እዮም ከምዚ ዓይነት ቪድዮ ክገብሩ ጀሚሮም፣ ቻለንጅ ክገብሩ ጀሚሮም ማለት እዩ። በቃ እቶም ኣብዚ ከዓ እሞ በይኑ እንዳ ቤት መግቢ ገለ እሞ በቃ ጀርመናውያን መን ክሰርሓሎም? ረእይዎ። በቃ እዚ ጥራይ እቲ ዋና። ኣብዚ ከዓ ረእይዎ። በቃ ናይ ሕክምና ኣይትበሉ፣ ናይ ቤት ጽሕፈት ኣይትበሉ፣ ናይ ብዙሕ ነገራት። እቲ ስደተኛስ ኣብ ኩሉ ከመይ ይሰርሕ ኣሎ ማለት እዩ። በቃ እዛ ቪድዮ ጀሚራ ዘላ ብጣዕሚ ጽብቕቲ እያ። ብዙሓት እውን እዛ ቻለንጅ እዚኣ ዝሰርሕዋ ኣለዉ። ረእዩ እዚ ከዓ። በቃ እዚ ብምሉእ ናይ ሕክምና ኣይትበሉ፣ ናይ ትካላት ናይ ጽሬት ኣይትበሉ፣ ናይ ቤት መግቢ ኣይትበሉ፣ ናይ በዓል እንዳ ሽሻ ገለ ኣይትበሉ፣ ብምሉኦም ረእዮም። በቃ ኣውቲስታታት ኣይትበሉ። እቲ ስደተኛ ከመይ ነታ ሃገር የገልግል ኣሎ፣ ከመይ ይሰርሕ ኣሎ ኣይርድኦምን እዩ። እንዳ ህፃናት እዚ እውን ረእይዎ፣ ረእይዎ። በቃ እቶም ደቂ ዓድስ ዳርጋ የለውን። ስደተኛ ብዙሕ ሓገዝ እዩ ዝገብር። ንፉዓት ስደተኛታት ግን ንኹን። እወ፣ ኣየሳእልና ጋዜጠኛ። ብትኽክል ማለት ብልተኻእለኩም ዓቕሚ ንፉዓት ስደተኛታት ኾኑ። ብምቕጻል ማለት እዩ ኣሕዋት፣ ካብ ናተይ ተኸታተልቲ ኳሲ መብዛሕትኹም ኣብ ስደት ኣለኹም ኢኹም ትርእዩኒ። ካብኡ ግን ሓንቲ ነገር ክብለኩም ይደሊ ኣሕዋት፣ ንዓኻትኩም ናብ ስደት ኣለኹም ማለት እዩ። ንስኻትኩም ካብ ዓድኹም ወፂኹም ናብ ስድራኹም ህይወት ክትቕይሩ ወፂኹም ኣብኡ ስትራግል ትገብሩ ተለኹም፣ ብሓቂ ክብሪ ይግበአኩም እዩ። ጎብዙ፣ ንፉዓት ስደተኛታት ኹኑ። እሺ፣ ኣይዞኹም። እሺ ኣሕዋት፣ ካብዚ ምቕጻል ንሪኣ ቪድዮ ማለት እዩ፣ ካብ ድራማ ተቖሪጻሲ ዝተፖሰተት እያ፣ ዝተወሰነት ፓርት ብሓደ ኮይና ንረኣያ። ሶሪ፣ ናይ ቢራ ጨና ኣይፈቱን እየ። ኦ፣ ሶሪ። ኢትስ ኦኬ። ግን ማስቲካ እንካ። ኦ፣ ታንክ ዩ። ማስቲካ እንካ ኢላቶ ኣሕዋት። እዚ ነገር እዚ ችግር የብሉ። ምርዳእ የድልየና እዩ። ተረዳዲና ኢና። ምስ እንታይ ደኣ ናይ ደሓን ትርሕቕ ኣለኻ? ኖ፣ ኖ፣ ቢራ ከይጨመርኪ ኢለ እየ። ዋይ፣ ዋይ። ዋይ፣ ዋይ። ኢታ፣ ኣታ ደንቆሮ፣ እታ ዲኻ ኮይነ ኢልካ ርሒቕካ? ኣታ ኣነ ደኣ ናይቲ ቢራ ዝሰተኽዎ ኣፈይ ከይጨነወ ተሰኪፈ እንዳኣለ። ችድ፣ ጓል እኮ ማስቲካ ኣውፂኣ ንወዲ እንድሕር ትህቦ ኣላ ኮይና ክሰዓም ደልያ ኣላ ማለት እዩ። ዋ። ኣይትርሓቕ ምሽ ኢላትካ? ኣንታ እወ፣ ኣነ ደኣ ናይቲ ቢራ ዝሰተኽዎ ኣፈይ ከይጨነወ ተሰኪፈ እንዳኣለ። ጓል እኮ ማስቲካ ኣውፂኣ ኣብ ቅድሜኻ ትበልዕ እንድሕር ኣላ ክትሰዓም ደልያ ኣላ ማለት እዩ። ንዓኻ ኣውፂኣ ተሂባትካ እሞ ኸዓ እዚ እዩ። እወ። እሞ ክትስዕመኒ ዘይቀረበት? ኣታ ዋይ፣ ኣታ ዋይ። ዲኻ ክትሰርሕ? ጓል እኮ ኣንፈት እያ ትህበካ። ውፃእ እስቲ ዝሓወይ፣ ውፃእ። እንታይ ኢኻ ትብለኒ ኣለኻ? ከምዚ ጎቲታ ትስዕመካ? እምበር፣ ንስኻ ኸኣ ነቲ ኣንፈት ርኢኻ ኸኣ ተተግብሮ። ሕጅስ በየናይ ቋንቋ እዩ ማስቲካ ምሃብ ሰዓመኒ ዝኸውን? ብናይ ጓል ቋንቋ። እሞ ነዚ ይርድኣንን እዩ። ወይ ወዲ ዓርከይ ኢኻ። ደኣ ኣፋኒኻ? ኖ፣ ኖ፣ ኣብ ተገገዛ ደኣ ኣብጺሐያ እምበር። ሕራይ ደሓን ኣብኡ ኸ ስዒምካዮ ዶ? እሺ። እሞ ብጣዕሚ እየ ደመስግነካ። ብጣዕሚ ደስ ዝብል ምሸት ኣምሲና። ቴንክ ዩ። ኣነ እምበር ጽቡቕ ኣምሲናቲ። ምሳኺ፣ ምስ ከማኺ ትመስል ለባም፣ ጽብቕቲ። ብጣዕሚ ጽቡቕ ኣምሲና። ናይ ብሓቂ? ናይ ብሓቂ። እሞ ገዛ ሰብ የለን። ንእቶ ዶ? ኦ፣ መሲኪ ምሽ? ዋይ፣ ኣይ። ኣይ፣ ዝሓውና ብሕጊ ክጥየቕ ኣለዎ ኣሕዋት። ማለት፣ ገዛ ሰብ የለ እሞ ቻው። ኣሌክ፣ ኣሌክ። ኣቤት። ሓንሳእ እባ ከሸግረካ። መፍትሒ ናይ መደቀሲ እንዲ ምኽፋት እንዳ ኣበየንስ ከሸግረካ ክትከፍተለይ። ሕራይ፣ ጸገም የለን። ኣሃ። ኣረ ብጣዕሚ እያ ጎበዝ ጓል። ኣታ እዛ ጓል ኣነ ፈትያ። እሞ ተቐዛዘ የብለኒ። እ? ብጣዕሚ ኣፍቂራትካ ዘላ ማለት እኮ እዩ። ክሳብ ናብ መደቀሲያ ትወስደካ? ኣንታ እንታይ ኢኻ ትብል ዘለኻ? ኣነ ኣይተረድኣንን ዘሎ። እንታይ እዩ ዘይርድኣካ ዘሎ? ንስኻ እምበር እንታይ ኢኻ ትብለኒ ዘለኻ? ኣንታ ንስኻ እምበር እንታይ ትብል ኣለኻ? መፍትሒ ከፊተላ ጥራይ ከይትብለኒ። እዚ መስል ገዛና ረኣዮ። ዋው። ኣሕዋት ልዕሊኡ ኣነ ተጨኒቐሉ። እንታይ ክብል ህዚ ተጨኒቐሉ ልዕሊኡ። ኣንቲ ሽኮር፣ ክስታይ፣ ሳሎን ዶ ትጸንሓኒ? ማይ ዶ ከምጽኣልካ ወላ ዋይን ትሕሸና? ኣይ፣ ኖ፣ ኖ፣ ደሓን። ምሽ መፍትሕ ክትከፍተለይ ኢልክኒ? ቸላ። ኣበይ ኣሎ እታ መደቀሲ? እዋ፣ ኣብዚ ኢና እኒንካ። እቶ። እንታይ ደኣ ሜሪ? ሶሪ፣ ይቕሬታ። ዝዓጸኽዎ እንድዩ መሲልኒ። ኣይትሓዘለይ፣ ሶሪ። ኣይ፣ ኖ፣ ኖ፣ ደሓን፣ ጸገም የለን። እሞ እሞ እንታይ፣ ገዛ ክትከይድ? እንታይ ደኣ መሲሉ? ብሩኽ ለይቲ። ኦኬ፣ ጉድ ናይት። ባይ። ዋይ። ጉድ ናይት። ሕማም ርእሲ። መፍትሕ ክፈተለይ ኢላትካስ ክትከፍተላ ኢልካ ከድካ? እንታይ ደኣ ክገብር? ክፈተለይ እንድያ ኢላትኒ። ጓል እኮ ብኮድ እያ ትዛረብ እምበር ብቐጥታ ኣይትዛረብን እያ። እሞ ምስ ጓል ከዕልል ኦፕሬተር ክቕይር ኣለኒ ማለት እዩ። እ? እቲ ንሳ ትብለኒ ዝነበረት፣ እዚ ንስኻ ትብለኒ ዘለኻንስ በበይኑ እዩ ትርጉሙ። ኣሕዋት ብሓቂ ልናደድ፣ ብሓቂ ሕርር ይለብል እዚ ነገር። ማለት ዝወዲ ብሕጊ ክጥየቕ እኒኦ፣ ብሕጊ። ነዛ ሓፍትና ድማ ናይ ሞራል ካሕሳ ይግባእ እዩ። ይግባእ እዩ። እንታይ ኢኻ ኾንካ? እንታይ ችግርካ ዝሓወይ? ማለት ና ኮድ እንታይ ሽሙ ትምህርቲ የድልየካ እዩ። ሓደ ክልተ ዓመት ልኾን ትምህርቲ ተምሃር። እሺ ኣሕዋት፣ ካብዚኣ ምቕጻል ዘርእየኩም ቪድዮ ሓንቲ ናይ ኤርትራ ተዋሳኢት ሓፍትና እያ። ጥራሕ ነብሰይሲ ቪድዮ ሰሪሐ እየ፣ ድራማ ሰሪሐ እየ ትብላ። ብባዕላ በቃ፣ እስቲ ንስማያ። ጥራሕ ከይኮንኩ ይመስለኒ። ዋ፣ መቸም ከምዛ ዘለኹዋስ ማጭወት ክሕጸብሲ ይክእልን እየ፣ ኣይትኸውንን እያ። እታ ዛንታ ጽቡቕ ጌራ ስለ ዝተረድኣትኒ፣ ክትመስል ስለ ዘለዋ፣ ሓንቲ ውላድ ዝደለየትሲ ማጭወት ክትሕጸብ ከላስ ከምዚ ስለ ዝወለድኩ እታ ፔን ትርድኣኒ እያ። ክዳን ጌረስ ማጭወት ክሕጸብ ወይ ተሸፊነ ክኸውን የብሉን። ተረዲኣትኒ እያ እታ ዛንታ። ሕጂ ዋጋ ትኸፍለሉ ስራሕ ኣሎ። ትኽክል። ክኸውን ዘለዎ ስራሕ ኣሎ። ማሲ ኣእማኒ እቲ ናይ ብሓቂ ክኸውን ዘለዎ ርእያስ ኣይሓፍርን እየ ሕጂ ኣነ። ብባህግስ ኣይሓፍርን እየ በቃ። ዋ፣ ከመይ እዩ ኣሕዋት እዚ ነገር? ማለት ጥራሕ ሓድያ ፊልም ሰሪሓ ብኡ ኣይሓፍር እዩ ትብላ? እስቲ ትፈልጡ ተሃሊኹም ኮመንት። ተኹርዓኒ ስራሕ፣ ደስ ኢሉኒ ብዛዕባ ዝዛረበላ ስራሕ እያ። ሽዑ ሰማያዊ ጀሪ ካሜራ ሒዙ ክስእለኒ ከሎሲ፣ ሴም ሓፋር ዓይነት እዩ። እወ። ከመይ ዘይሓፍር? ክኸውን ስለ ዘለዎ ግን ትኽክል። ጥራሕ ነብሰይ ግድን ክኸውን እምበር ማጭወት ይኣምነሉ ስለ ዝኾንኩ ትኽክል። ክኸውን ስለ ዘለዎ ትኸውን ዘለዎ ከዓ ክኸውን ኣለዎ ብስራሕ ማለት እዩ። ኣዎ። ስለዚ እታ ስራሕ ፅቡቅ ጌራ ስለ ተረዳእትኒ ክትከውን ስለ ዘለዎ ከዓኒ ገይረያ ማለት እዩ። ትኽክል። ደይትሓፍረሉ ደኹርዓካ ስራሕ ትኽክል። ከምዚ ዓይነት ስራሕ ሰሪሐ ክበሃለልካ ከሎ ወይ ከዓ ኣብ ውድድራት ኣብ ከምዚ በፂሓ ኣብ ከምዚ ኣለና ሸዊተይ ገለ ኢሉ ብዛዕባ እቲ ስራሕ ኢንፎርሜሽን ክበኒ ከሎ። እሺ ኣሕዋት፣ ናይዚ ሓፍትና ዘረባ ምስ ሰማዕናዮ እያ ማለት ተዋሳኢት ኣይመስለኒ። ጥራሕ ነብሰይ ቪድዮ ምስራሕ ሲ የሕፍረንን፣ ብፍላይ ድማ ድራማ ተኮይኑስ መስዋእቲ እየ ዝኸፍለሉ ገለ እያ ትብላ። ማለት ግዴታ እዩ ንትፈትዎ ዓይነት ድሌት ንሕልምኻ ዝኾነ ስራሕ መስዋእቲ ትኸፍል ትኽእል ኢኻ። ግን ማለት ጥራሕ ነብሳ ሰሪሓ ድያ ኣይሰርሐቲ ኣይረአናያ። ግን ብዙሓት ሰባት ኣብዛ ቪድዮ ኮመንት ናይዛ ፊልም ርእሲ ሽሒ ገለ ኮመንት ነይሩ ኣሕዋት፣ ናይዛ ፊልም ርእሲ ንገሩና ኢሉ ነይሩ። እንታይ ኢኹም ኮንኩም ካሊእ ፊልም ለይትርእዩ? ግን እዚ ኣሕዋት ማለት ናይዛ ፊልም ርእሲ ናይዛ ሓፍትና ትብላላ ፊልሚ ርእሳ ትፈልጧ ተሃሊኹም ንገሩኒ እሞ ዘለኒ ሓሳብ ኣነ እውን ክህብ። እዚ ክዳኑ እዚ ካብ ረሲሁ እታ ተውፅኦ ተሓፅቦ ጨኑ እቲ ጨና ናይ ነብሱ ስከጠ ማለት እዩ። በእውነት እቲ ጨኑ እዚ ከምኡ ይብላ ነታ ዋና ገዛ ይነግራ። እቲ ሕሉ ከምዚ ከምዚ ይብላ። ሕጂ ሓደ መዓልቲ ክናፍቀኒ በርሀት ከለዎ እቲ ካምቻ ምሳይ ዘደቅሶ ኢልያ። ናይ ብሓቂ እኮ እዩ። ዋ ንምንታይ ኢላትኒ። ዋ በርሀት እሞ ምሳይ ዘይከውን ምስ ፅጌ እንዲ ዘሎ ግን በቃ ክናፍቀኒ ከሎ ከምዚ ራእየሞ ከመይ ከም ዝጨኑ ይብላ። ካምቻ ሃበኒ ኢለ ሰለስተ ኣብ ቁሸት ከለኹ ንምንታይ ኢሉኒ ክትናፍቀኒ ከለኻ ክኸይድ ከይትብለኒ እዩ ዝብሎ። ክኸይድ ምዃንካ ይፈልጥ እንደ በርሀት ክኸይድ ግን ከይተውፃእካ ኣብ ዝሃፍካ እዩ ዝብሎ። ሕጂ ግድን ፅጌ ስለ ዘላ ናባይ ምሽ ይመፅእ ፅንሕ ኢሉ ኣነ ቀስ ኢለ ቡና ሓደ መቐረቢ ቀስ ኢለ ግዜ ክወስድ ፈሊጥኪ ክተደንጉ እዚ እኮ ቡና ኣይፈትውን ይብለኒ። ኣታ በራት ህይወት ባ ከስተማቕሮ ምሳኻ ገለገለ እዩ ዝብሎ። ሕጂ ኤልሳ ኣለኒ ዝውፃ ደሓን ምኻድካ ይፈልጦ እንዴ ግን እታ ቃል ከይተውፃ እዩ ዝብሎ። መፂኡ ከምዚ ምስ ኮፍ ኢላ የለኒ ኣብዚ ከምዚ ከም ቆልዓ እዩ ዝርኢ። ናይ ብሓቂ ከምዚ ኣብ ብርኩሲ ኮፍ ኢለ እዩ ዝርኢ። ዋላ ሚጥኹም እንደ በራ ዋላ ዋላ ናተይ ዳ ወሲዳ እንደ ኣቦ ኢላ ከምዚ ብቕድሚ ተንበርኪካ እያ ተዕልሎ። ኣነ ከምኡ ይብሎ ምሽ ንዋና ገዛ ይግረሙ በቃ። ሰብ ዘይፈልጦ ብውሽጢ ብውሽጢ ይሳቐ ኣለኹ ናፍቖትኪ። እሺ ኣሕዋት፣ ካብዚ ምቕፃል ዘርእየኩም ቪድዮ ድማ ኣብ ሊብያ ንዝሳቐዩ ዘለዉ ኣሕዋትና ካብ ዘለዎ ስቓይ ንክወፁ ኩሉ ሰብ ኣብ ምህለላ ኣብ ጸሎት እዩ ዝርከብ። እስቲ ዘሎ ቪድዮ ንረኣዮ። ኣብ ሊብያ ዘለዎ ኣብቲ ጸሊም ባሕሪ ደሃዮም ግበሪ። ኣደየ ኣብ ሊብያ ዘለዎ ኣብቲ ገፊሕ ባሕሪ ደሃዮም ግበሪ። ኣደየ። እሺ ኣሕዋት፣ ቪድዮ ከም ዝረኣናዮ እዩ ማለት ኩሉ ሰብ ክምህለል ክጽሊ እዩ ዘለዎ ኣብዚ ግዜ እዚ፣ ብፍላይ ድማ ካብዚ ዘለዎ ጸገም ንክወፁ እዞም ኣሕዋትና። ብምቕጻል ድማ ንኣብ ሊብያ ትሳቐዩ ዘለኹም ኩልኹም ኣሕዋተይ ናይዞም ኣቦታትና ናይዘን ኣዴታትና ጸሎት ሰሚዑ ካብ ዘለኹምዎ ጸገም ከውፀኩም ይምነ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ እዚ ዝረኣኹም ሰባት ተሃሊኹም ብጣዕሚ ዝፈትወኩም ብጣዕሚ ዘመስግነኩም። ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹምዎ ሰላም ኩኑለይ። ይመችኹም። ሰሰናይ ንዓኹም።